ሰላም ኣምላኹም ሰኹም ይኹን ኣብርሑቁን ቀረባንኩምኩም መደባት እዋናዊ ጉዳይ ትከታተሉ ዘለኹም ዝኸበርኩምኒ ዝኸበርክንን ብሩኽ ቀዳም ስንብት እናበልና ኣብ ናይ ሎሚ እዋናዊ ጉዳይ ኣብ ሊብያ ልዕሊ 500 ስደተኛታት ከም ዝተኣሰሩ መራሒ ዕልዋ መንግስቲ ጊኒ ፕረዘንት እቲ ሃገር ኮይኑ ቃል ማሕላ ፈፂሙ ከም ዘሎ ኣቦ እምበር ውድብ ዓረናን ላዕለዋይ ኣመራርሓ ግዜያዊ ምምሕዳር ትግራይ ዝነበረ ኣብርሃ ደስታ ምእሳሩ ኣሜሪካ ስጉምቲ መንግስቲ ኢትዮጵያ ብትሪ ኮኒና ከም ዝላን ዝተፈላለየ እዋናዊ ጉዳይን ሒዝናልኩም ቀሪብና ኣለና ሰናይ ምክትታል ቤት ምክሪ ስደተኛታት ኖርወይ በቲ ኣብ ልብያ ዝፍፀም ዘሎ ማዕበላዊ ማእሰርቲ ስደተኛ ከም ዝተሻቀለ ኣፍሊጡ ኣብ ርእሲ ከተማ ልብያ ትማሊ ንግሆ ልዕሊ 500 ስደተኛታት ናብ ቤት ማእሰርቲ ከም ዝኣተዉ ሓላፊ ቤት ምክሪ ስደተኛታት ኖርወይ ኣብቲ ሃገር ዳስቕ ረቕሎ ኣብ ዘውፅኦ መግለፂ ሓቢሩ ሎሚ ንግሆ ኣብ ትሩቡሊ ብዘጋጠመ ማእሰርቲ ብዙሓት ተሻቂልና ኣለና ደቂ ኣንስትዮ ዕሸላት ዝርከብዎም ልዕሊ 500 ስደተኛታት ተኸቢቦም ከም ዝተኣሰሩ ሕማቕ ኣተሓሕዛ ኣጓኒፎዎም ከም ዘሎ ንሰምዕ ኣለና ኢሉ ኣብ ልብያ ዝርከቡ ስደተኛታት ዕቑባ ዝሓቱ ሰባትን ብፍላይ ድማ እቶም ሕጋዊ መንበሪ ፍቓድ ዘይብሎም ስደተኛታት ዝበዝሒ ግዜ ኣደዳ ማእሰርቲ ይኾኑ ከም ዘለዉ እዩ ዝግለጽ ኣብ ኣብያተ ማእሰርቲ ልብያ ፆታዊ ዓመፅን መግረፍትን ልሙድ እዩ እቲ ሓላፊ ናይቶም ስደተኛታት ኣብ ምሕጋዝ ዝነጥፍ ትካል ግብረሰናይ እቲ ኣብ ቀረባ ግዜ ዝግበር ዘሎ ማዕበላዊ ማእሰርቲ ስደተኛታት ኣካል ናይቲ ብሰበስልጣን ልብያ ዝግበር ዘሎ ግህሰት ሰብኣዊ መሰላት ስደተኛ ከም ዝኾነ ጠቒሱ ሰበስልጣን ነቶም ዝተኣሰሩ ስደተኛታት ብቁልጡፍ ክፈትሕዎምን ኣብ መላእቲ ሃገር ኣብ ልዕሊ ስደተኛ ዝግበር ግህሰት መሰላት ደው ክብልን ፀዊዑ ኣሎ ምስ ልብያ ጥቡቕ ርክብ ዘለዎን ሃገራት ብሕልፊ ሃገራት ኤውሮጳ ኣብ ልብያ ዘለዉ ስደተኛታት ናብ ካልእ ቦታ ክንቀሳቀሱ ከጣጥሑ ከም ዘለዎም ኣተሓሳሲቡ ብኣሸሓት ዝቕፀሩ ኤርትራውያንን ኢትዮጵያውያንን ኣብ ዝተፈላለየ ኣብያተ ማእሰርቲ ልብያ ከም ዘለዉ ዝፍለጥ ኮይኑ ብዙሓት መገዲ ጥልያን ኣቢሎም ናብ ሃገራት ኤውሮጳ ንምስግጋር ኣብ ዝፈተኑሉ ግዜ ናብ ባሕሪ ከም ዝጠሓሉ ይዝከር ወዲ 41 ዓመት ኮሎነር ማማዲ ዶምቢያ ካብ ብዕልዋ መንግስቲ መራሒ ማሊ ዝኾነ ወዲ 38 ዓመት ኣሲሚ ጎኢታ ቀፂሉ ካልኣይ ብዕድመ ዝናእሰ መራሒ ኣፍሪካ ኮይኑሎ ንሱ ኣብዚ ዝዛዘም ዘሎ ሰሙን ኣብ ቀፃሊ ብመረፃ ሲቪላዊ ምምሕዳር ከም ዝኽተል ኣፍሊጡሎ እቲ ኣብ ዝሓለፈ ወርሒ መስከረም ዝተኻየደ ዕልዋ መንግስቲ ብብዙሓት ከም ዝተኾነነ ይፍለጥ ከም ሳዕብዮም ድማ ዞባዊ ጥርናፈ ምዕራባት ኣፍሪቃ ኢኮዋስ ሕብረት ኣፍሪቃን ንጊኒ ንግዚኡ ካብ ኣባልነት ኣወንዚፎማ ይርከቡ ኢካውስ ኣብ ልዕሊ መራሕቲ ናይቲ ኣብ ግኒ ዝተፈፀመ ዕልዋ መንግስቲ እገዳ ከንብር እንከሎ ኣብ ውሽጢ 6 ኣዋርሕ ናብ ሕጊ መንግስታዊ ኣመራርሓ ክምለሱ ጠሊብ እዩ ሓዱሽ ፕረዘንት ጊኒ ኮይኑ ቃል ማሕላ ዝፈፀመ ኮሎኔል ማማዲ ኣብቲ ቤት መንግስቲ መሓመድ ሓምሻይ ዝገበሮ መደረ ሓዱሽ ሕገ መንግስቲ ፅሒፉ መንግስቲ ጊኒ ከም ብሓዱሽ ናይ ምቁዋር ተኽእሎ ከም ዘለዎ ድሕሪ ምግላፅ ብልሽውና ከም ዝቃለስን ኣብቲ ሃገር ናፃገልን ተኣማኒ ዝኾነ ሃገራዊ መረፃ ከም ዝካየድ ምግላፁ ኣጃንስ ፍራንስ ፕረስ ጠቂሱሎ ንሱ ሃገር ጊኒ ኣብ ሃገራውያን ሃገራውን ጥርናፈታት ዝኣተወቶም ስምምዕ ከኽብር ምዃኑ ተመባፂዑ መራሕቲ ዕልዋ መንግስቲ ጊኒ መረፃ ማኣስ ከም ዝካየድ ብንፁር ዘቐመጥዎ መቓን ግዜ የለን ብዕልዋ መንግስቲ ካብ ስልጣኑ ዝተኣለየ ፕረዘንት ጊኒ ነበር ወዲ 83 ዓመት ኣልፋ ኮንዴ ኣብ ውሑስ ቦታ ከም ዘሎ ካብ ምግላፅ ወፃኢ ብንፁር ኣበይ ከም ዘሎ ዝፍለጥ ነገር የለን ሓዱሽ ፕረዘንት ጊኒ ኮይኑ ቃል ማሕላ ዝፈፀመ ኮሎኔል ማማዲ ዶምቢያ ቅድሚ እቲ ዝመርሖ ዕልዋ መንግስቲ ብዙሕ ይፍለጥ እኳ እንተዘይነበረ ዝኻዕበቱ ዓለም ለኻዊ ወታደራዊ ተመክሮ ነቲ ዘካየደ ዕልዋ መንግስቲ ንምምራሕ ሓጊዝዎ ክኸውን ከም ዝኽእል ተንታኒ ፖለቲካ ምዕራብ ኣፍሪቃ ፖል መሊ ገሊጹ እቲ ኮሎኔል ኣብ ፈረንሳ ወታደራዊ ትምህርቲ ድሕሪ ምውሳዱ ኣብ ሰራዊት ፈረንሳ ኣገልጊሉ እዩ ኣብ ናይ 15 ዓመታት ወታደራዊ ፀኒሒቱ ኣብ ኣፍጋኒስታን ኣይቨሪኮስት ጅቡቲ ማእከላይ ሪፓብሊክ ኣፍሪቃን ካልኦት ሃገራትን ተመዲቡ ሰሪሑ ዋና ፀሓፊ ውድብ ሕቡራት ሃገራት ኣንቶኒ ጎተረስ ኢትዮጵያ ስራሕተኛታት እታ ትካል ካብ ሃገራ ክወፁ ዘሕልፈቶ ውሳነ ኣሰንቢዱ ንክብል ትማል ኣብ ዘውፅኦ መግለፂ ኣፍሊጡ ሚኒስትሪ ጉዳያት ወፃኢ ውሳነ መንግስቲ ኣመልኪቱ ኣብ ዝዘርግሑ ሓበሬታ ናብቲ ትካል ኣብ ፀሓፈ ደብዳበን እቶም ውልቀ ሰባት ኣብ ውሽጣዊ ጉዳይቲ ሃገር ኢዶም ኤኤትኤም እዮም ብምባል ኣብ ውሽጢ 72 ሰዓታት ንክወፁ ኣዚዝ እዩ ኩሎም ስራሕተኛ እቲ ውድብ ብመትከላት ሰብኣውነት ዘሻራዊ ናፃ ብዝኾነ ኣገልግሎት ከም ዝፈፀሙ ዘዘኻኽረ ኣንቶኒ ጎተረስ ኣብ ኢትዮጵያ ሓገዝ
ክሓዝ ዘድልዮም ዜጋታት ቅርባት ረድኤት ኣብ ምቕራብ ከም ዝሰርሑን ኣባላት ብዝሰርሕዎ ከም ዝተኣማመን ተሓቢሩ ውድብ ሕቡራት ሃገራት ናብ ክልል ትግራይ ረድኤት ከየብፅሕ ክልከላ የጋጥማሎ ብምባል ብተጋጋሚ ክገልፅ ፀኒሑ እዩ። ወኪል መንግስቲ ኢትዮጵያ ኣብ ሕቡራት ሃገራት እቲ ረድኤት ናብ ትግራይ ክኣቱ ይኽልከላሎ ዝብል ሕጊ መሰረት ዘይብሉ ክሲ ምባሉ ይዝክር። ዋይት ሃውስ ኣብ ዘውፅኦ መግለፂ ኣሜሪካ ነቲ መንግስቲ ኢትዮጵያ ነቶም ኣብ ቀረብ ሰብኣዊ ረድኤት ዝነጥፉ ላዕለወት ሓልፍቲ ሕቡራት ሃገራት ካብ ሃገሩ ከውፅኦ ዝሃበ ውሳነ ትፅቢት ዘይተገበረሉ እዩ ክብል ብትሪ ኮኒንዎ። ወሃቢት ቃል ቤተ መንግስቲ ኣሜሪካ ጀኒ ሳኪ እቶም ሰራሕተኛታት ውድብ ሕቡራት ሃገራት ኣብ ሰሜናዊ ክፋልቲ ሃገር ብኣሽዓት ዝቕፀሩ ሰባት ብጥሜት ይሞቱ ኣለዉ ዝብል ናይ መጠንቀቕታት ፀብጻብ ምስ ኣውፅኡ ኢትዮጵያ ክትሰጎም ከም ዝወሰነት ተዛሪባ። መንግስቲ ኢትዮጵያ መግቢ መድሃኒት ካልኦት ቀረባት ሰብኣዊ ረድኤት ንዘድልዮም ሰባት ከይበፅሕ ማሕለኻ ይፈጥር ምህላው ኣተሓሳሲብና ኣሎ ክትብል ገሊፀ እያ። ቀረባት ሰብኣዊ ረድኤት ምትዕንቓፍ ንግዜኻ መሰረታዊ ኣማራፂ ምስኣንን ቅቡልነት ከም ዘይብሉ ኣባላት ቤት ምክሪ ፀጥታ ውድብ ሕቡራት ሃገራት ማሕበረሰብ ዓለምን ንመንግስቲ ኢትዮጵያ ግልፂ ፃውዒት ከቕርቡ ንፅውዕ ኢላ። ወሲኻ ፕረዚደንት ጆ ባይደን ኣብ ሰሜን ኢትዮጵያ ዝቕፅል ዘሎ ኩናት ንኽነዋሕ ምክንያት ኮይኖም ኣብ ልዕሊ ዝበሎም ውልቀ ሰባት እገዳ ፋይናንሳዊ ንምግባር ዘኽእል ትእዛዝ ከም ዝፈፀመ ኣዘኻኺራ። ሚኒስትሪ ጉዳያት ወፃኢ ኢትዮጵያ ተማሊ ተቐባልነት ዘይብሎም ዝበሎም ሓለፍቲ ዝተፈላለያ ኤጀንሲ ውድብ ሕብራት ሃገራት ኣብ ውሽጢ 72 ሰዓታት ካብታ ግዛኣት እታ ሃገር ክወፁ ኣዚዝ እዩ። እቶም ውልቀ ሰባት ምክትል ኣተሓባባሪ ጉጅለ ሰብኣዊ ሓገዛት ውድብ ሕብራት ሃገራት ኦቻ ኣብ ኢትዮጵያ ግራንት ሊቲ፣ ተወካሊ ዩኒሴፍ ኣብ ኢትዮጵያ ኣደል ኮረል፣ መራሒ ጉጅለ ሪፖርትን ምምካር ላዕለዋይ ኮሚሽን ሰብኣዊ መሰላት ውድብ ሕብራት ሃገራትን ካልኦትን ይርከብዎም። ኣብ ቦምበር ውድብ ዓረና ትግራይን ዲሞክራሲያዊ ላውነት ኣባላት ላዕለዎት ኣመራርሓ ግዜያዊ ምምሕዳር ትግራይ ዝነበረ ኣቶ ኣብርሃ ደስታ ኣብ ከተማ ኣዲስ ኣበባ ምእሳሩ ኣባል ስድርኡን ውድብ ዓረና ትግራይን ንቢቢሲ ኣረጋጊፆም። ሓዉ ተወልደ ደስታ ንቢቢሲ ኣብ ዝሃበ ቓል ኣብርሃ ደስታ ኣብቲ ዝሓለፈ ወርሒ ሰነ ካብ ትግራይ ናብ ኣዲስ ኣበባ ምስ መፀ ኣብቲ ዝሓለፈ ሓሙስ ተኻርዩ ዝነበረሉ ኣብ ዝነበረ ሆቴል ብኣባላት ፀጥታ መንግስቲ ኣብ ቀይዲ ከም ዝወዓለ ንቢቢሲ ኣረጋጊፁ። ፖሊስ ከባቢ ሰዓት 5 ናይ ቀትሪ ካብቲ ኣብ 4 ኪሎ ተኻርዩ ዝነበረሉ ዝነበረ ሆቴል ክልተ ዓጀብትን ካልእ ሲቪል ዝተኸደነ ናይ ድሕነት ኣባል ዝመስል ውልቀ ሰብን ንሱ ምስ ሓዉ ናብ ዝነብርሉ ከባቢ እስጢፋኖስ ከባቢ ስታድየም ሒዘሞ ከም ዝመፁ ተዛሪቡ። ብድሕሪኡ እቶም ኣካላት ፀጥታ ነቲ ዝነብረሉ ገዛ ከም ዝፈተሹ ዝገለፀ ተወልደ ኣብርሃ ደስታ ብሓደራ ኣቐሚጡሉ ዝነበረ ግዜያዊ ምምሕዳር ትግራይ ዝሃብዎ ሽጉጥ ምስ ሰነዱ ነቶም ኣካላት ፀጥታ ከም ዝሃቦምን ፖሊስ እቲ ሰነድ ርእዩ ከም ዝፈረመሉ ተዛሪቡ። እንተኾነ ግን ድሓር ንሱ ነቲ ሰነድ ንብረትን ኣረኪቡ ክንሱ ዘይሕጋዊ ሽግጥ ብምሓዝ ብናይ ፅልኢ ዘረባ ብዝብል ከሲሶሞ ክብል ንቢቢሲ ገሊፁ። መንግስቲ ፈሪሙ ዝሃቦ ግዜያዊ ምምሕዳር ዝሃቦ ሕጋዊ ሽጉጥ ነይርዎ ቅድሚ ዝተወሰነ እዋን ናብ ጋራ ኣኽራ ኣኼባ ነይርዎ ኮይኑ እቲ ሽጉጥ ሒዝዎ ክኸይድ ስለዘይተፈቅደሉ ክሳብ ሕጂ ድማ ኣብ ሆቴል ስለዝነብር ኣብኡ ክቕምጦ ስለዘይክእል ንዓና ሂቡና ነይሩ እቲ ሽጉጥ። እንተኾነ በቲ ኣብ ማሕበራዊ ሜድያ ይፅሑፎ ዘሎ ክወስድዎ ስለዝደለዩ ሽጉጥ ከዓ ረክብ ኢሎሞ ይብል። ምክትል ኣቦ ወንበር ውድብ ዓረና ትግራይ ኣቶ ጎይቶኦም ፀጋይ ብወገኑ ንማእሰርቲ ኣብርሃ ደስታ ብምርግጋፅ እቲ ጉዳይ ይከታተሎ ከም ዘሎ ንቢቢሲ ሓቢሩ። ኣብ ከተማ ኣዲስ ኣበባ ኣብ ከባቢ ቀጨነ መድሃንኣልዮም ኣብ ከባቢ ሾላ ኮንዶሚኒዮም ኣብ ዝርከብ ፖሊስ ጣብያ እዩ ተኣሲሩ ዘሎ። ክሱ እውን ብቓል ነገሮም ኣለዉ ዝበለ ኣቶ ጎይቶኦም ኣብርሃ ብኣጋጣሚ ኣይኮነን ተታሒዙ፣ ኣብርሃ ኮነ ተባሂሉ እዩ ተታሒዙ። ዝፈልጦ ሰባትን ሲቪል ዝተኸደኑ ናብ 4 ኪሎ ኮይዶም ከባቢ ሰዓት 5 ናይ ቀትሪ ሒዞሞ ብድሕሪኡ ናብ ናይ ሓዊ ገዛ ኮይኑ ሽጉጥ ኣምፅኡ ኣረኪብዎም። ብድሕሪኡ ግን ዘይሕጋዊ ብረት ሒዝካ ዝብል ክሲ ቀሪቡሉ ኢሉ። ኣብ ከተማ ኣዲስ ኣበባ ፍሉጣት ተዋሃቲ ሙዚቃን ኣባላት ትካላት ግብረሰናይ ዝርከብዎም ብዙሓት ተወለድቲ ትግራይ ግዳይ ጃምላዊ ማእሰርቲ ይኾኑ ምህላዎም ክግለፅ ፀኒሕ እዩ። ፖሊስ እቲ ሃገር ግን ምክንያት እቶም ኣብ ቀይዲ ዝወዓሉ ዘለዉ ምስውሓት ርክብ ዘለዎም እናበለ ኣብታ ከተማ ንዓብ ምፍጣር ዝንቀሳቀሱ እዮም ክብል ይገልፅ። ቅድሚ 2 ሰሙኑ ኣረጋዊ ደስታ ዝበሃል ካልእ ሓዉ ብሰንኪቲ ኣብ ከባቢ ኣዲስ ኣበባ ኣብ ልዕሊ ተወለድ ትግራይ ይፍፀም ከም ዘሎ ማእሰርቲ ኣብ ቀይዲ ከም ዝኣተወ ዝገለፀ ተወልደ ኣብቲ ዝሓለፈ ሓሙስ ኣብርሃ ደስታ ንክእሰር ካልእ ሓዉ ገብሪሂወት ደስታ እውን በቶም ኣካላት ፀጥታ ከም ዝተኣሰረ ገሊፁ።